لوم عدمينا نخيباخن زقبرنا أرست العيلنا إلى خنزارب قلا دحر عسرة عامتهم زلوا جزيهم بوازا فزازا سقيلهم يباخن وين قلا دما عدمي مولو زي رسعوا جيجا سريحهم كحزنو خط عاسو ينبرو وحدات جن نزبنات زغون مسرتي هانتو حدا مصنعته خمزبلو أب عسراتات التحلفو هيوات نزمت 4-5 عامتات يوسنو إيبلنا إذا تسمعوا قدنت أب عسراتات زلو سب راح يكون نستقمو عسراتات زحلفو أب 4 زلو ولا يتقمامي حدا جزي كاب زي مسرح دونجي خا مسرح يحيش قرح تغينكا كاب سبت مهار عشان كلهم حطتات ملس ألوه جزي كم يجي رقم زحلفو ما ينقرنني يبل عشاسب سلازي نمسمع نملوات دلوا يكونن أبي هو تجنا واجه يخفل زي فتوى سرح يسرح زي أخلو أتاويتو أب حدارو أفقرا وركب دما كمو مسابات بزلوا ركب عقب يكونن حجز علكم 10 نقرات أبناء من سيات أمره استمروا ساينتيستات سايكولوجيستات أبعد مين بتاعهم زجر مسرح حسابات زبالوا حسابات إيه خكافلكم كم تفوتون كم تقبرون دما تسفالني قدميكن أبز channel حدش تزلهم سبسكرايب تقبروا تحت حتىكم كم خا نتبب بيجي يزفنوا لكم فيديوهات بقليل نخترخبوه نتنايك أجل ملكت حنساب طوعيهم حجنا في مدب كحلفكم سنة مكتال نايمة جمرة دحر عسراتات ملمات زلكا نجر لنبسخا مقبالي كاب 10 دقائق أنستيو التنتجعته ملك عنن قرص أكلاتنن كغيرو إيداليا فتقار بذهابن ملك حقوسات يكونن دق تبعتي دما بقد هيوتهم حقوسات يكون ناي أرختهم حدار فقراوي هيوت نابرኦም أتاويኦም يرئمو بناتاتهم حقوسات يكونن نفسهم ما يقبلوان من مخون أبتحت الزخون يخون هواه هالو نزل خايف فتوى نزل خايف مقبال جمر انت زي كونه بناي نفس متحات سمعيت إنها تساقها كتنبريها زل خايف كونتات تقبله حج زلنا أتاوي إزيو بستخال النمتن كعبية إبل تقبله أبيد كازلو نجر ملكعي بيت سبي زنبرو نبرا فتقار ذهبن هيابيو حقوس إيه يفتوى إبل مو تقبله نسخة زي فتخايو من قال والحرف فتوى الكيكلني دحر عسرة عمتك بسمعيت قداي بصحي فتن كابي عرفتها أب أكبابي خبزلو زتحت كغين سمعك خيل لنفسها تقبلها ناي مجمرة مفتحيو انبي ناي مبال رئيس متأمان هالغا أب هيوت كابوزو حسابات تقالك آياتو يوم بفلاي دحر عسراتات بيتسب كتكرلو زداليو مسمرالو بزا أبيلك أنت تخيل إلو كإزكا ويك أك مخركا يخيل يعرفتها إنها زانقعو نام مسمرهم كأتوها يخيلو أبوتا سرحكا عمخا أبزغون بوتا يعرفتها أفكاريت كذا أمسولو كلهم أبيوتكا مسمر يحنصصو ناي حساب مسمر رئيها حجي اتتفتونا أبزيو نعقهم كحقسومي إلكا مستتسعر لنفسها تسنعيها رئيسا متأمان مالت قدامنت متهبهم نتداليهم نقرات طرح حراي مبال نزاي تأمن اللهم نزاي تقبلهم دما إن بمبال مالتي واقع دما يغفليو دحر عسراتات كن إن بمبال يدلكاي ساساي دحر عسرة عامتنا زدليونا تقباي كل نجار حجتها زي كونه أي تبل زبليو بالطعم وسانة أبايو أي تتهوخ من إسي مستخون عبد سمعات عليكا حيلة عليكا دليت عليكا زغوانا نجار مستجمرو كم تقبرو تأمنيخا أي تفرحنيخا جن مجاي كم زلو ترسيخا بنشتاجن مجمار عليكا ما هو خيبلكان حدا جزي بالطعم اتزحات أرى من جدي أسيل كام خاد كون غالي كتنك عليك أبيوت أبي حلم خلوك غالي يعرف تخامس تريم قلت إفهم تغيره أتاوي أم بزحيو نابرو أم تبغي أنا أنتهي زقبر زلخو زحيل لخو زخونا أقارج يدلني أختبل تغليها تهوخ نحجت أرح يكون نزاسيكا نايت صباح كي ترفون كان وحال كي خيلي ناي 4 عامات قعزو 4 عامات كتقعزو تغليها أب حسب كله كي خيلي كابني اشتايجن جمر انت مثلك بعب تجميرك او وداد اخاون يصبغني انت تغاغيخا عبيجي كاي زخون
ንኣብነት ብዙሕ ገንዘብ ኣውፂኻ ቢዝነስ ተጀሚርካ እንተ ደኣ ዘይተዓዊትካ ቀልጢፍካ ተስፋ ትቆርጽ ዋይ እዚ ነገር ንዓይ ዝኸውን ነገር ኣይኮነን እዚ ስራሕ እዚ ንዓይ ዝኸውን ኣይኮነን ትብል እሞ ቀልጢፍካ ተስፋ ትቆርጽ ብንእሽተይ ተጀሚርካ ግን ተገደደና ማዕራርኻዮ ክትከይድ ኢኻ እንተ ወደቕኩ ድማ ፀገም የለን ውሕድ እዩ ምንም ኣይተጎዳእኩን ትብል ዓብ ሕሰብ ግን ብንእሽተይ ጀምር ኣይትተሃወኽ ነገራት ሕጂ ተዘይኮይኑ ምባል ኣቋርጽ ራብዓይ ብድሕሪ 20 ዓመትካ ብጣዕሚ ዘድልየካ ጠባይ ናይ ምርድዳእን ምልዛብን ዓቕምኻ ምዕባይ እዩ ምርድዳእ ማለት ነቲ ትደልዮ ሓሳብ ነቲ ትደልዮ ጉዳይ ሰባት ሓሳብካ ንኽቕበልዎ ወይ ድማ እንተወሓደ ብፍርቂ ናባኻ ከም ዝመጹ ምግባር ማለት እዩ ነዚ ትገብሮ ድማ ድርቕ ኢልካ ኣይኮነ ክእለት እዩ ሜላ እዩ ዘድሊ ሓደ ቢዝነስ ኢንሳይደር ዝተባህለ ዌብሳይት እንታይ ይብል መሲልኩም ኣብ ንእስነትካ ዘለካ ናይ ምርዳእ ዓቕሚ ዝህልወካ ኩነታት ናብራኻን ኣታዊኻን ንፍቕራዊ ህይወትካን ኩሉ ይውስነ እዩ ይብለና ስለዚ ከምዚኦም ዓይነት ጉዳያት ንምፍላጥ ብጣዕሚ ተራዳዳእ ኢኹን ሰብ ንምእማን ዝኽእሉ ሰባትን ምስማዕን ምስኦም ምውዓል ኣለካ ሰባት ስማዕ ምስ ሰማዕካዮም ድማ ንዝፈተኻዮ ሓሳብ ነጊርካዮም ሓሳብካ ናይ ምርዳእ ጥበብ የድልየካ እንተዘይ ተረዳዲእካ ኣብ ንእስነትካ ብዙሕ ነገር ክሓልፈካ እዩ ወሳኒ እዩ ድማ ሓምሻይ ንነብስኻ ይቕረ ምባል ተለማመድ ካብዚ ንድሕሪት ኣብ ብዙሕ ነገራት ክትኣቱ ትኽእል ኢኻ ፍቕሪ ኣሎ ዕርክነት ኣሎ ስራሕ ኣሎ ቢዝነስ ኣሎ ትምህርቲ ኣሎ ብጣዕሚ ብዙሓት ጉዳያት ኣሎ ንስኻ ተኣትዎም ማለት እዩ ኣብዞም ነገራት ትኽክለኛ ውሳነ ኣይትውስን ኢኻ ትኽክለኛ ውሳነ ትውስነሉ ካብ ልምዲ እዩ ልምዲ ክሳብ ተማዕብል ግን ብዙሕ ትጋገ ኢኻ ስለዚ ቀልጢፍካ ንነብስኻ ይቕረ ምባል ተለማመድ ኣብ ነብስና ጨኪና ከም ንገብሮ ህየሳ ኣብ ካልእ ኣብ ማንም ኣይንገብሮን ኢና ኩሉ ግዜ ንነብስና ብጣዕሚ ምስ በወስና ኢና ዝገርመኩም ጽቡቕ ስራሕ ወላ ሰሪሕና ኣይ ሓሊፍልክ ድማ ሎምስ ጽቡቕ ሰሪሕኪ ኢልና ንነብስና ሞራል ኣይንህባን ብጣዕሚ ኢና ንወቕሳ ንነብስና ግን ከነባራት ተዓዩ ዘለና መንእሰየ ብዙሕ ዕድል ኣለኒ እንኳዕ ተጋገኹ ድሕሪ ሕጂ እውን ካልእ ሓድሽ ዕድላት ክህባ እየ ንነብሰይ ንበል ንነብስኻ እንተወቒስካያ ፈራሕ ኮንካ ፀግዕኻ ሒዝካ ኢኻ ትነብር ድሕሪ 20ታት ንነብስኻ ይቕረ ምባል ተለማመድ ሻድሻይ ዘገርም ሕጊ ተዓጻጻፋ ይኩን ይበሃል መንነትካ ትረኽቦ ብፎርሙላ ኣይኮነን ብፈተና እዩ ርኢኻ ንኽትፍትን ድማ ተዓጻጻፋይ ምዃን ኣለካ ምዛ ተለዋዋጢት ዓለም ንስኻ እውን ተለዋዋጣይ ምዃን ኣለካ ኣብ ብዙሕ ነገር ንምእታው ድልው ምዃን ኣለካ ሓድሽ ነገር ንምፍታን ኣእምሮኻ ከተዳልዎ ኣለካ ትፈርሕ የብልካን ፍርሓትካ ብዙሕ ነገራት ከትርፈካ ይኽእል እዩ ብዙሕ ነገር ከስእነካ ይኽእል እዩ ዕድሜኻ ምስ ከደ ካብቶም ዘጣዕሱኻ ነገራት ፈቲንካዮም ዝተባላሹ ነገራት ኣይኮኑን እንታይ ደኣ ከይፈተንካዮም ዝሓለፉኻ ነገራት እምበር ወይ ኣነ ብኻ ጌርዮ እትብለሎም እዮም ስለዚ ተዓጻጻፋይ ኮይንካ ነብስኻ ንምቕያር ኣብ ሓድሽ ነገር ንምእታው ሓድሽ ነገር ንምፍታን ተዳሎ ብፍላይ መንእሰይ ኮይንካ እዚ ጠባይ ተለካ ብጣዕሚ ብዙሕ ዕድል ኣለካ ማለት እዩ ኣብ ብዙሕ ነገር ኢኻ ተኣቱ ምስ ብዙሓት ሰባት ክትሰርሕ ትጅምር ኢኻ ኣነ ብዝፈልጦ ኣነ ብዝለመድኮ ተዘይኮይኑ ኣይኣትውን ኣይትንክፎን ኣነ ብዝፈልጦ ጥራሕ ኣይትሰርሕ ኣይትበል ገታር ኣይትኹን መንእሰይ ምስ ትኸውን ብዙሓት ዕድላት ክመጽኻ እዮም ብፍላይ እዚ ጠባይ ተለካ ነብስኻ ንምዕባይ ብጣዕሚ ቀሊል እዩ ኣሸጋር ጠባይ ምስ ዘለዎም ሰባት ምስራሕ ኣስተማቕሮ ምስ ከምዚኦም ዓይነት ኣይሰርሕኒ ኣይትበል ምክንያቱ ምስኦም ምስራሕ ተኽኢልካ ምስ ካልእ ምስ ማንም ክሰርሕ ትኽእል ኢኻ ማለት እዩ ተዓጻጻፋ ይኩን ማለት ግን ናትካ ሓሳብ ናትካ መትከል ናትካ ኣረኣእያ ናትካ ፍልስፍና ኣያሃልኻ ማለት ኣይኮነን ግን ኣነ ብዝፈልጦ ጥራሕ ተዘይኮይኑ ኣይሰርሕኒ ኣይትበል ምዛ ተለዋዋጢት ዓለም ሓቢርካ ምጓዓዝ ተላመድ ዋጋኻ ልዕል ክብል እዩ ተዘይኮነ ገታር ተኾንካ ኣነ ብዝፈልጦ ጥራሕ እንተልካ ወላ ሓደ ነገር ኣይተሳልጥን ኢኻ ዋጋ ክትከፍል ኢኻ ስኪል ኣይኮነን ዘድልየካ ስኪልስ እዩ ዘድልየካ እንታይ ማለት እዩ ስኪል ሓንቲ ክእለት እያ ስኪልስ ግን ምስ ትኽእለት ዝተተሓሓዘ ብዙሓት ክእለታት ማለት እዩ ተዘይኮነ ዋጋ ክትከፍል ኢኻ ድሕሪ 20 ዓመት ተዓጻጻፋይ ክትከውን ኣለካ ሻብዓይ ድሕሪ 20ታት ዘድልየካ ጠባይ ድልድልካ ኣይተፍርስ ይበሃል ድልድልካ ተጠቂምካ ነቲ ሩባ ምስ ተገርካዮ ድሕሪ ሕጂ ኣይምለስኒ ኢልካ ስለዚ ኣየድልየንን ኢልካ
ድልድልካ ኣይተፍርሶ ወይ ከዓ ኣይተቃጽሎ እንታይ ማለት ይመስለኩም እዚ ሕጂ ኣብ ዝሓሸ ቦታ ትህሉ ኢኻ ዝሓሸ ስራሕ ዝሓሸ ኣታዊ ዝሓሸ ናብራ ክህልወካ ይኽእል ኣብ ልዕል ዝበለ ቦታ ትህሉ ኢኻ ግን ትማሊ ምሳኻ ዝነበሩ ሰባት ኣይትረሳዓዮም ሕጂ ኣብቲ ዝነበርዎ ይህሉ እዮም ግን ኣይትረሳዓዮም ዘቐየሙኻ ግዜ ፈሊኻ ኣይተጥቃዓዮ ዝመፀኻዮ ድልድል ምፍራስ የብልካን ምክንያቱ ህይወት ናበይ ከም ትወስደካ ኣይትፈልጥን ኢኻ ተመሊስካ ኣብ ኢዶም ክትወድቕ ትኽእል ኢኻ መሊስካ ክትራኸብ ትኽእል ኢኻ ስለዚ ዝመፀኻሉ ኣይትረስዕ ዓለም ፀባብያ እንደገና ክትረኽቦም ትኽእል ኢኻ ንሳቶም ንህይወትካ ዘድልይሉ ግዜ ክመጽእ ይኽእል እዩ ናበረኽካ ብዝኸድካ ዘይትወርዳ ይምሰልካ ኣብዛ ዓለም እንክትነብር ዝመፀኻሉ መንገዲ ዝመፀኻሉ ድልድል ኣይትስበር ዘቐየሙኻ ሰባት ብዘረባኻ ኣይተጉህዮም ብወል ሓደ ነገር ኣይትበቀሎም ተኽኢልካ ኸማን ጽቡቕ ግበረሎም ዝመፀኻሉ መንገዲ ኣይትረስዕ ህልኽ እኳ ተለካ ንጽቡቕ ነገር ተጠቀመሉ እምበር ንማንም ኣይትበቀል ዝመፀኻሉ ድልድል ኣይተፍርስ ድሕሪ ዒስራታት ወሳኒ ሕጊ እዩ ሻምናይ ምዝንጋዕ ኣይተቋርጽ ድሕሪ ዒስራታት ጉያ ክበዝሓካ ኽእል ንገንዘብ ንስራሕ ንሓዳር ንብዙሕ ሓላፍነት ትሕፀ ኢኻ ስለዚ ምዝንጋዕ እኳ ቀደም ተሪፉ ክትብል የብልካን ርኢኻ ዝኾነ ነገር ካብ ግቡእ ኣይሕለፍ እምበር የድሊ ኩሉ ኣድላይ እዩ ግን ሚዛን ምሕላው ኣለካ ምብሳል ማለት እኳ ኣብ ገንዘብ ኣብ ስራሕ ኣብ ሓላፍነት ጥራይ ምትኳር ማለት ኣይኮነን ንኣእምሮኻ እውን ዕረፍቲ መሃብ ማለት እዩ ኣብ ዘረባና ካብ ዕረፍቲ ምስ ትምለስ ኣእምሮኻ ከም ሓድሽ ምስራሕ እዩ ዝጅምር ምዝንጋዕ ኣይተቋርጽ ታሽዓይ ድሕሪ ዒስራታት ብጣዕሚ ዘድልየካ ጠባይ የዕርኽቲ ብጥንቃቐ ምረጽ ይበሃል ኣብ ህይወትካ ንዝህልወካ ሓጎስ ካብ ዝውስኑ ነገራት ሓደ ኣብ ከባቢኻ ዘለዉ ሰባት እዮም ናይ ነፍሲ ምትሓስ ስምዒት ከም ዝስማዓካ ዝገብሩ ሰባት ሸኸም እዮም ህይወትካ የኽብድዎ እዮም ስለዚ ዓርኪ ብጥንቃቐ ምረጽ ብሉጽ ዓርኪ ማለት እኳ ኣብ ውሽጥኻ ዘሎ ብሉጽ መንነት ከም ተውፅእ ይሕግዘካ እዩ እምበር ሕልምኻ ዝቐብር ሕልምኻ ዘነኣስ ኣይኮነን ሓደ ግዜ ግን ሰባት ናይ ውሽጢ ልብኻ ከይርድኡልካ ኽእሉ እዮም በይንኻ ደው ትብለሉ ግድነት ዝኾነ ግዜያት ኣለዎ ዋጋ እትኸፍለሉ ግዜ ኣሎ ብዘረባኻ ኣይኮነን ነዞም ሰባት ትእምኖም እንታይ ዳ ብተግባርካ ጸጥ ኢልካ ትልወጥ ዓወትካ ዓዊሉ ይዛረብ ከምኡ ኾይኑ ግን ፈተውትን ንዕርኽትን ምስ ትመርጽ ብጥንቃቐ ግበሩ ኢኻ ድሕሪ 20 ዓመት እዞም ሰባት ንናትካ ህይወት ወሰንቲ እዮም ዓስራይ ናይ መወዳእታን ብጣዕሚ ወሳኒ ናይ ንእስነት ሕጊ ንግዜ ዋጋ ሃቦ ይበሃል መንእሰይ ምስ ትኸውን ዝዓበየ ሃብትኻ ግዜ እዩ ሓይልኻ ፍልጠትካ ሓዊስካ ገንዘብ እትረክብ ግዜኻ ሸጥካ ኢኻ ዝዓበየ ሃብትኻ ንሱ እዩ ክባኽን ከሎ ግን ኣይፍለጠካን እዩ መብዛሕትኡ ግዜ ሓደ ግዜ ኮፍ ኢልካ ዝሰቐልካዮ ጠጠው ኢልካ ምውራድ ዝኸብደካ እዋን ይመጽእ እዩ ከምዚኦም ዝበሉ ዋጋ ከይትኸፍል ተደሊኻ ንግዜኻ ዋጋ ሃቦ ብምንታይ ዘሕልፎ ዘለኹ ብምንታይ ዘባኽኖ ዘለኹ ኢልካ ንነብስኻ ሕተት ቀዳምነት ኣብ ዝህቦም ነገራት እናተኮርኩ ደበል ግዜ ብምንታይ ይሕልፎ ኣለኹ ኢልካ ሕተት ሓደ ነገራት ከም ዝነበሩኻ ትዝክሮም ንባዕሎም ምሳኣንካዮም ለካ ንምምሃር ንምልዋጥ ዕድል ነይርኒ እዩ ሕጅሞ ተመርዐ ሕጅሞ ሓላፍነት በዚሕኒ በቃ ካብ ስራሕ ንገዛ ካብ ገዛ ንስራሕ ንምምሃር ይኹን ንምልዋጥ ግዜ የብለይን ሽዑ ነይሩ እምበር ከይትብል ሕጂ ተጠቅመሉ ዒስራታት ዝዓበየ ሃብቲ ግዜ እዩ መዓልቲ ሱቕ ኢሉ ክሓልፍ የብሉን ዝዓበየ ሃብትኻ ንሱ እዩ ኣይትረስዕ ድማ ጽባሕ ካብ ዝህልወካ ክቡር ነገር ሕጂ ኣብ ኢድካ ዘሎ ይበልጽ ግዜ ድማ ካብ ዝንላዕለ ሃፍቲ እዩ ተጠቀመሉ ዝኸበርኩም ተኸታተልቲ መደበይ ምሳይ ክሳብ መወዳእታ ስለ ዝጸናሕኩም ብልቢ የመስግነኩም በዚ ዘቕረብኩልኩም መደብ ዓጊብኩምን ተማሂርኩምን ክትኮኑ ተስፋ ገብር ክሳብ ኣፍታ ካልእቲ ቪድዮ ንራኸብ ሰሰናዩ ሰላም ንዓኹም ህይወትኩም ብድቕሓት ምርሕዋ